ምሹት ሰላምታና ተቐበሉ ፈነወ ናብ ምክትታል ቸኮብ ዝኸርኩም ተዓዘብትና ከመይ ትውዕሉ? ሎሚ ቀዳም 31 ጥሪ 2026 ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሰዓትኩም ዝጸንሕ ሚካኤል ሓድጉ። ፈልማ ግን ቀንዲ ነጥብታቱ ፍልም። ሚኒስትሪ ትምህርቲ ትግባረ መደባት 2025 ብምግምጋም ኣብ ውጥን ስራሕ 2026 ዘትዩ። መውል ጨንፈር ባረንቱ ኣፍራይነት ዜጋታት ንምዕባይ ደገፍ ይገብር ከም ዘሎ ገሊጹ። ኣብ ዞባ ማእከል ኣብ ውጥን ስራሕ መደባት ባህልን ስፖርትን ዓመት 2026 ተዘትዩ። ኣብ ዜናታት ወጻኢ፣ መንግስቲ ቡርኪና ፋሶ ኩለን ፖለቲካውያን ሰልፍታት ንጥፈታተን ደው ከብላ ወሲኑ። ኣብ መንጎ እስራኤልን ደቡብ ኣፍሪቃን ዝጸንሐ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ተገሊጹ። ሰራዊት ፓኪስታን ብዘካየዶ ስርሒት ልዕሊ 40 ሽበራውያን ዕጡቓት ከም ዝቐተለ ኣፍሊጡ። ዝርዝር ዜና። ሚኒስትሪ ትምህርቲ ትግባረ መደባት 2025 ብምግምጋም ኣብ ውጥን ስራሕ 2026 ዘትዩ። ነቲ ንክልተ መዓልታት ዝተኻየደ ገምጋም ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ገረመስቀል ገረዝጌር ከቕርቦ እዩ። ሚኒስትሪ ትምህርቲ ብ29ን 30ን ጥሪ ትግባረ መደባት 2025 ዝግምግም ርክብ ብምክያድ ኣብ ውጥን ስራሕ 2026 ዘትዩ። ኣብቲ ኣኼባ ሓለፍቲ ክፍልታትን ኣሃዱታትን ከምኡ እውን ኣብያተ ትምህርቲ ኤርትራ ኣብ ሱዳንን ቤት ጽሕፈት ዩኔስኮ ኣብ ኤርትራን ንትግባረ መደባት 2025 ውጥን ስራሕ 2026 ዝምልከት ዝርዝራዊ ጸብጻብ ኣቕሪቦም። ብመሰረት እቲ ጸብጻባት ኣብ ምጥፋእ መሃይምነት ብደረጃ ሃገር 89 ሚእታዊት ደቂ ኣንስትዮ ዝርከብኦም ልዕሊ 35 ሽሕ ተምሃሮ ከም ዝተመዝገቡን 76 ሚእታዊት ትምህርቶም ብግቡእ ከም ዝዛዘሙን ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ 70,349 ተምሃሮ ድማ እቶም 68.8 ሚእታዊት ከም ዝሓለፉ፣ ኣብ ኣብያተ ትምህርቲ ስነ ኪነት፣ ሕርሻን ሙዚቃን 42 ሚእታዊት ደቂ ኣንስትዮ ዝርከብኦም ልዕሊ 700 ሰልጠንቲ ብሰርቲፊኬት ከም ዝተመረቑ፣ ከምኡውን ስትራቴጂያዊ ውጥን 5 ዓመት ከም ዝተዳለወ ተገሊጹ። ዋሕዲ ናይ ሞያ ኣብያተ ትምህርትን ዓቕሚ ሰብን ብዓይነትን መጠንን ከምኡውን ሕጽረት መሳለጥያታት ካብቶም ጎሊሖም ዝተራእዩ ብድሆታት ምዃኖም ክሕበር እንከሎ፣ መጽናዕታዊ ጽሑፋት ክሰናዳእ፣ ካብ ህዝብን ተምሃሮን ዝእከብ ገንዘብ ግቡእ ቅጥዒ ክህልዎ፣ ናብ መንእሰያት ዝቐንዐ ትምህርቲ፣ ባህሊ፣ ታሪኽን ቋንቋን ክሕይል፣ ብዝሒ ዓይነታት ትምህርቲ ስለ ዘሎ ዝጥርነፈሉ ኩነታት ክፍጠር ዝብል ለበዋታት ቀሪቡ። ሚኒስተር ትምህርቲ ዶክተር ሓሊማ መሓመድ ኣብ ዘስምዐቶ መዛዘሚ ቃል፣ እቲ ገምጋም ብውህደትን ምምልላእን ንምስራሕ ዝድርኽን ብድሆታት ብውሽጣዊ ዓቕሚ ክፍትሑ ከም ዝኽእሉ ዘነጽርን ምዃኑ ገሊጻ። ሚኒስተር ሓሊማ ብተወሳኺ፣ ጽላት ትምህርቲ ካብ ቀዳምነታት ልምዓታዊ መደባት መንግስቲ ኤርትራ ብምዃኑ፣ ንትግባረ መደባት ዝሕግዝ ቅርጽን ዓቕሚ ሰብን እኳ እንተሎ፣ ምትዕርራይ ከም ዘድልዮ ብምጥቃስ፣ ብሞይኡ ዝኾርዕ መምህር ንምቕራጽ ምስ ኣካላት መንግስትን መሻርኽትን ዝምድናታት ምድልዳል፣ ናይ ስራሕ ወኒ ምብርባር፣ ከምኡውን ስነ ምግባር ስራሕ ምኽባርን ምጉስጓስ ጸጋታትን ክስርሓሉ ተላብያ። ናብ ካልእ ዜና ምስ ንሰግር፣ ኣስታት 21 ሽሕ ዓማዊል ዘለዎ መደብ ውህለላን ልቓሕን ጨንፈር ባረንቱ ኣፍራይነት ዜጋታት ንምዕባይ ደገፍ ይገብር ከም ዘሎ ገሊጾም። ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። መደብ ውህለላን ንኡስ ልቓሕን መውል ጨንፈር ባረንቱ ኣብ ትሑት ደረጃ መነባብሮ ዝርከቡ ዜጋታት ናይ ልቓሕ ዕድል ረኺቦም ኣፍራይነቶም ንምዕባይ ኣበርቲዑ ይሰርሕ ከም ዘሎ ብ29 ጥሪ ኣብ ዘካየዶ ገምጋማዊ ኣኼባ ሓቢሩ። ሓላፊ እቲ ጨንፈር ኣቶ ሞጎስ መሓሪ፣ ኣብ 2025 ዝተሰላሰለ መደባት ብመንጽር ዝነበረ ብልጫታት፣ ድኽመታትን ብድሆታትን ኣብ ዘቕረቦ ጸብጻብ፣ ኣብ ርሑቕ ገጠራትን ሓውሲ ከተማታትን ዝርከቡ ብሰንኪ ራሕቅን ትሕጃን ካብ ወግዓውያን ፋይናንሳውያን ትካላት ናይ ምልቃሕ ዕድል ዘይረኸቡ ዜጋታት ኣብ ከባቢኦም ብቐሊሉ ልቓሕ ክረኽብሉ ዝኽእሉ ባይታ ብምፍጣር መነባብሮኦም ከመሓይሹ ይስራሕ ከም ዘሎ ገሊጹ። እቲ ጨንፈር 8,977 ደቂ ተባዕትዮ ዝርከብዎም 20,792 ዓማዊሉ ከም ዘለዎ ብምሕባር፣ ኣብ ዝሓለፈ ዓመት ልዕሊ 88.4 ሚልዮን ናቕፋ ከም ዝዓደለን 47 ሚእታዊት ካብኡ ኣብ ሕርሻ ዝወዓለ ምዃኑን ኣብሪሁ። ሓላፊ ሕሳብ መንእሰይ መብራህቱ ገብረ ክርስቶስ ብወገኑ፣ እቲ ጨንፈር ኣብ ኣቑርደት፣ ኣጓሮ፣ ባሮንቱ፣ ሻምቡቆን ተኾምቢያን ከም ዝነጥፍ ብምሕባር፣ ተዘርጊሑ ዘሎ ልቓሕ ኣብ ምእካብ ብዝተኻየደ ጻዕሪ ልዕሊ 55 ሚልዮን ናቕፋ ከም እተኣከበ ኣፍሊጡ። ግዝያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ድማ፣ እቲ ትካል ኣብ ዞባ ጋሽ ባርካ ብጠቕላላ 155 ሚልዮን ናቕፋ ከም ዘንቀሳቐሰ፣ ውጽኢቱ ድማ ዘተባብዕ ከም ዝኾነ ገሊጹ። ተሳተፍቲ ኣብ መወዳእታ፣ ንቕሓት ሕብረተሰብ ኣብ ኣገልግሎት መውል ንምዕባይ ጎስጓሳት ክካየድ፣ ኣብቲ ዘይተበጽሐ ከባቢታት ንምስፍሑ ክስራሕ፣ ገንዘብ ኣብ ዘይግብኦ ንኸይውዕል ዕቱብ ቁጽጽር ክካየድ፣ ተዘርጊሑ ዘሎ ልቓሕ ንምእካብ ድማ ወከልቲ መውል ምስ ዝምልከቶም ናይ ስራሕ መሻርኽቲ ብምትሕብባር ክነጥፉ ዝብል ርእይቶታት ኣቕሪቦም። ክፍሊ ባህልን ስፖርትን ዞባ ማእከል ንጥፈታት ባህልን ስፖርትን ንምምዕባል ኣብ ዝዓለመ ውጥን ስራሕ 2026 ዘተየ ርክብ ብ30 ጥሪ ኣብ ኣዳራሽ ምምሕዳር ዞባ ኣካይዱ። ዋና ዳይሬክተር ናይቲ ክፍሊ ኣቶ ኣስመሮም ጸጋብርሃን ኣብ ዝሃቦ መግለጺ፣ ሽማግለ ባህሊ ብምሕዳስ ባህላዊ ውድድራት ምስራዕን መጽናዕትታት ምክያድን፣ ባህሊ፣ ኣፋዊ ያታን ቅርስታትን ናብ ተካእቲ መንእሰያት ንምስግጋር ኣስተምህሮታትን ስልጠናታትን ምውዳብ፣ ምርጫታት ኮሚተ ስፖርት ምክያድ፣ ከምኡ እውን ኣብ ዓውድታት ኣትሌቲክስ፣ ቅድድም ብሽክለታን ኩዕሶ እግርን ጸቒጥካ ምስራሕ ካብ ቀንዲ መደባት ናይዚ ዓመት ከም ዝኾነ ኣብሪሁ። ተሳተፍቲ ኣብ ዝተዋህበ መግለጺ ምርኩስ ብምግባር ድሕሪ ዘካየዶ ዘተ፣ ሃገራውያን በዓላት ንምድማቕ ዝውደብ ባህላዊ ውድድራት ኣብቲ ሞያ ናይ ነዊሕ ዓመታት ተመክሮ ብዘለዎም ስነ-ጥበባውያን ክምራሕ ተላብዮም። ኣብ መወዳእታ ሓላፊ ጨንፈር ባህሊ ኣቶ ስራጅ መሓመድ፣ ኩለን ንኡሳን ዞባታት ንዘለወን ጸጋታት ኣዋሂደን ፍልጠትን መጽናዕትን መሰረት ዝገበረ ስነ-ጥበባዊ ዕዮታት ከቕርባ ኣተሓሳሲቦም። ኣብ ንኡስ ዞባ ጸሮና ብምውሃድ ኣሃዱ ባህልን ስፖርትን ቤት ጽሕፈት ሃማመተ ናይቲ ንኡስ ዞባ ብያታዊ ትልሂት ክስልጥኑ ዝጸንሑ 40 መንእሰያት ስነ-ጥበባውያን ብ29 ጥሪ ተመሪቖም። እቲ ብግብርን ክልሰ ሓሳብን ተሰንዩ ንክልተ ኣዋርሕ ዝተዋህበ ስልጠና፣ ትልሂታት ብሄራትን ኤርትራን ቅድታቶምን፣ ከምኡ እውን ኣተኣላልያ ትልሂት ዘጠቓለለ ምንባሩ ሓላፊ ኣሃዱ ባህልን ስፖርትን መምህር ዑመር መሓመድ ያሲን ገሊጾም። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ባህላውን ስነ-ጥበባውን ንጥፈታት ንምምዕባል ዝካየድ ዘሎ መደባት ምዃኑ ብምጥቃስ፣ ያታዊ ትልሂት ናይ ነዊሕ ዘበናት ዕድመን ድሕረ ባይታን ዘለዎ ኣካል ባህላዊ ውርሻ ስለ ዝኾነ፣ ልዑል ኣድህቦ ክወሃቦ ከም ዘድሊ ኣገንዚቦም። ብተመሳሳሊ፣ ሃማመተ ብሞያ ጽርበት ዕንጸይትን ስነ ጽባቐን ዘሰልጠኖም 61 መንእሰያት ኣብቲ ዕለት ከም ተመረቑ ወኪል ኤሪና ሓቢሩ። እቲ ስነ ስርዓት ሰልጠንቲ ብዘቕረቦ ትልሂት ብሄራት ኤርትራ ዝተሰነየ ነይሩ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕት ን30 ጽጉማት ስድራ ቤታት ብጥሪትን መጽዓኛን ኣጣይሶም። ብ29 ጥሪ ኣብ ዝተኻየደ መደብ፣ ነፍሲ ወከፍ ስድራ ብዋጋ 10,000 ናቕፋ ጥሪት ወይ መጽዓኛ ከም ተጣየሰትን ብድምር 300,000 ናቕፋ ወጻኢ ከም ተገብረለንን ተገሊጹ። ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ ኢስማዒል ዑስማን፣ ዕላማ እቲ መደብ ማሕበረ ቁጠባዊ መነባብሮ ጽጉማት ዜጋታት ብሓፈሻ፣ ናይ ስድራ ስዉኣት ድማ ብፍላይ ንምምሕያሽ ከም ዝኾነ ገሊጹ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ኣቶ ጃብራ ኢድሪስ ብወገኑ፣ እቲ ናይ ምጥያስ መስርሕ ኣብ ኩለን ምምሕዳራት ከባቢ ከም ተኻየደ ብምጥቃስ፣ ተጠቀምቲ ነተን ጥሪት ግቡእ ክንክን ክገብሩለን ተማሕጺኖም። ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ብኽብሪ ይዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ቡርኪና ፋሶ ኩለን ፖለቲካውያን ሰልፍታት ንጥፈታተን ደው ከብላ ወሲኑ። እቲ ስጉምቲ ኣካል ሃገራዊ ዳግመ ህንጸት ምዃኑ ዝገለጸ ፕረዚደንት ኢብራሂም ትራኦረ፣ ኣብታ ሃገር ክነጥፋ ዝጸንሓ ኣስታት 100 ሰልፍታት ኣብ ትሕቲ ምሕደራ ማእከላይ መንግስቲ ከም ዝጥርነፋ ትማሊ 30 ጥሪ ኣነጺሩ። ስርዓት ብዙሓዊ ሰልፍታት ጠንቂ ፍልልያት፣ ብልሽውናን ሕንፍሽፍሽን ኮይኑ ከም ዝጸንሐ እዩ ፕረዚደንት ኢብራሂም ትራኦረ ኣረዲኡ። እቲ ስጉምቲ ካብ ሓያሎ ወገናት ቡርኪና ፋሶ ደገፍ ረኺቡ ከም ዘሎ እውን ተቓሊሑ። ፕረዚደንት ኢብራሂም ትራኦረ ኣብ 2022 ኣብ ስልጣን ድሕሪ ምምጽኡ፣ ኣብ ፖለቲካዊ፣ ወተሃደራዊ፣ ጸጥታውን ቁጠባዊ መዳያት እወታዊ ስራሕ ይዓዪ ከም ዘሎ እዩ ዝሕበር። ኩሉ መዳያዊ ገስጋስ ምዕራብ ኣፍሪቃዊት ሃገር ቡርኪና ፋሶ ብሰንኪ ግዳማዊ ምትእትታው ተሃስዩ ምጽንሑ ጸብጻባት የረድኡ። ኣብ መንጎ እስራኤልን ሪፓብሊክ ደቡብ ኣፍሪቃን ዝጸንሐ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ይቃላሕ ኣሎ። እዚ ዝተገልጸ ክልቲኤን ሃገራት ዲፕሎማሰኛታት ናይ ምብራር ስጉምታት ድሕሪ ምውሳደን እዩ። መንግስቲ ደቡብ ኣፍሪቃ ንፈጻሚ ጉዳያት ኤምባሲ እስራኤል ዲፕሎማስያዊ ቅጥዕታት ከም ዘጉደለ ብምኽሳስ ኣብ ውሽጢ 72 ሰዓታት ክወጽእ ትማሊ 30 ጥሪ ኣዚዙ። እስራኤል ብወገና ኣብ ልዕሊ ፈጻሚ ጉዳያት ሪፓብሊክ ደቡብ ኣፍሪቃ ተመሳሳሊ ስጉምቲ ከም ዝወሰደት ተፈሊጡ ኣሎ። ደቡብ ኣፍሪቃ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ብትሪ ድሕሪ ምቅዋማን ምኹናናን ዲፕሎማስያዊ ዝምድነን ከም ዝሻሕከረ ጸብጻባት ይሕብሩ። ሰራዊት ፓኪስታን ብ30 ጥሪ ኣብ ደቡባዊ ምዕራብ ሃገሩ ብዘካየዶ ሰፊሕ ስርሒት ልዕሊ 40 ሽበራውያን ዕጡቓት ከም ዝቐተለ ኣፍሊጡ። በቲ ኣብ ኣውራጃ ባሎቺስታን ዝተኻየደ ስርሒት ዓሰርተታት ከም ዝቖሰሉን ብርክት ዝበለ ኣጽዋር ከም ተማረኸን ኣዘዝቲ ሰራዊት ሓቢሮም። እቲ ስርሒት ሰራዊት ፓኪስታን ካብ 2025 ኣብ ልዕሊ ሽበራውያን ካብ ዘካየዶ ስርሒት እቲ ዝለዓለ ሰብኣዊ ክሳራ ዘውረደ ምዃኑ ተገሊጹ። ሰራዊት ፓኪስታን ኣብ ፈለማ ናይዚ ዝዛዘም ዘሎ ወርሒ ጥሪ ኣብ ኣውራጃ ባሎቺስታን ብዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ምሕባሩ ዝዝከር እዩ። ፓኪስታን ብዶባት ጎረቤት ኣፍጋኒስታን ሰሊኾም ዝኣትዉ ሽበራውያን ጠንቂ ጸጥታዊ ጸገማት ይኾንዋ ከም ዘለዉ እያ እትገልጽ። ኣብ ጀርመን መጠን ሽቕለት ኣልቦነት ኣብ ውሽጢ ሽዱሽተ ኣዋርሕ ካብ 5.5 ሚእታዊት ናብ 6 ሚእታዊት ከም ዝዓረገ ስታትስቲካዊ ጸብጻባት እታ ሃገር ሓቢሮም። በዚ መሰረት ኣብታ ኣብ ኣህጉር ኤውሮጳ ዝዓበየ ቁጠባ እትውንን ሃገር ብዘይ ሽቕለት ናይ ዝተረፉ ሰባት ቁጽሪ ናብ ልዕሊ 3 ሚልዮን ክብ ኢሉ ኣሎ። እቲ ክስተት ኣብ ውሽጢ 12 ዓመታት ኣብ ጀርመን ካብ እተራእየ ተመሳሳሊ ክስተት እቲ ዝኸፍአ ምዃኑ ተሓቢሩ። ኣብ ጀርመን ጥራይ ዘይኮነ ብሪጣንያ ኣብ እትርከበን ካልኦት ሃገራት ኤውሮጳ እውን ተመሳሳሊ ክስተት ከም ዘሎ ጸብጻባት የረድኡ። መንግስቲ ኢራን ነቲ ኤውሮጳዊ ሕብረት ንሓለዋ ሰውራ ኢራን ኣብ ዝርዝር ሽበራውያን ጉጅለታት ንምእታው ዝወሰዶ ውሳነ ብትሪ ኮኒንዎ። ሚኒስተራት ጉዳያት ወጻኢ ኤውሮጳዊ ሕብረት ብ29 ጥሪ ኣብ ከተማ ብራስለስ ኣብ ዘካየድዎ ርክብ፣ ከም መልሰ ግብሪ ናይቲ ኣብ ልዕሊ ኢራናውያን ሰልፈኛታት ዝተወስደ ጎነጻዊ ስጉምቲ፣ ንሓለዋ ሰውራ ኢራን ኣብ ዝርዝር ሽበራውያን ንምእታው ኣብ ስምምዕ ከም ዝበጽሑ ሓላፊት ጉዳያት ፖሊሲ ወጻኢ ካጃ ካላስ ኣፍሊጣ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ቤት ምኽሪ ኤውሮጳዊ ሕብረት ኣብ ልዕሊ 15 ሰበ ስልጣን ሽዱሽተ ትካላትን ኢራን እገዳ ከም ዝወሰነ ሓቢሩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕዲ ኣብ ዝሃቦ መግለጺ፣ ነቲ ውሳነ ብትእዛዝን ጸቕጥን ኣሜሪካ ዝተፈጸመ ስትራቴጂካዊ ጌጋ ክብል ብምጥቃስ፣ ኤውሮጳዊ ሕብረት ንዞባዊ ቅልውላው ዘጋድድ ስጉምታት ይወስድ ከም ዘሎ ከሲሱ። ሓለቓ ስታፍ ሰራዊት ኢራን ብወገኑ፣ እቲ ስጉምቲ ንቻርተር ሕቡራት ሃገራትን መትከል ሃገራዊ ልኡላውነትን ዝጥሕስ ዘይስነ ሞገታውን ዘይሓላፍነታውን ከም ዝኾነ ገሊጹ። ሓንጸጽቲ ፖሊሲ ኤውሮጳዊ ሕብረት ናይ ዝወሰዶ ውሳነ ሳዕቤን ብቐጥታ ተሓተቲ ከም ዝኾኑ እቲ ላዕለዋይ በዓል ስልጣን ብተወሳኺ ኣጠንቂቑ። ኤውሮጳዊ ሕብረት ዛጊድ ብጠቕላላ ልዕሊ 247 ውልቀ ሰባትን 50 ትካላትን ኢራን እገዳ ኣጽዲቑ ከም ዘሎ ጸብጻባት ይሕብሩ። ብሪጣንያን ቻይናን ክልታዊ ዝምድነን ንምምሕያሽ ዝዓለመ ስምምዓት ኣብ ዝተፈላለየ ጽላታት ተፈራሪመን። እዚ ስምምዓት እዚ ዝተኸተመ ቀዳማይ ሚኒስትር ብሪጣንያ ኬር ስታርመር ኣብ ቻይና ከካይዶ ዝቐነየ ናይ ኣርባዕተ መዓልታት ወግዓዊ ምብጻሕ ኣብ ዝፈጸመሉ እዋን እዩ። እቲ ስምምዓት ንዓውድታት ንግዲ፣ ፋይናንስ፣ ሕርሻ፣ መግቢ፣ ጥዕና፣ ትምህርቲ፣ ጸዓት፣ ቴክኖሎጂን ቱሪዝምን ዘጠቓልል እዩ ነይሩ። በዚ መሰረት፣ ቻይና ኣብ ልዕሊ እታው ፍርያት ኣልኮላዊ መስተ ዊስኪ ብሪጣንያ ከተኽፍሎ ንዝጸንሐት ቀረጽ ካብ 10 ሚእታዊት ናብ 5 ሚእታዊት ከም እተጉድሎ ተሓቢሩ። ብዘይካዚ፣ መንግስቲ ቻይና ብሪጣንያውያን በጻሕቲ ብዘይ ቪዛ ናብ ሃገሩ ክኣትዉን 30 መዓልታት ክጸንሑን ኣፍቂዱ ኣሎ። ብተወሳኺ፣ ከም ኣካል ናይቲ ስምምዕ፣ ብሪጣንያዊ ትካል መድሃኒት ኣስትራዜኒካ ክሳብ 2030 ኣብ ዘሎ ግዜ ኣብ ቻይና ናይ 15 ቢልዮን ዶላር ወፍሪ ከም ዝገብር ተፈሊጡ። ኣብ 2025 ንግዳዊ ምልውዋጥ ቻይናን ብሪጣንያን ኣስታት 140 ቢልዮን ዶላር፣ መጠን ወፍሪ ድማ ኣስታት 70 ቢልዮን ዶላር ምንባሩ ጸብጻባት የረድኡ። ቀዳማይ ሚኒስተር ኬር ስታርመር ኣብ ውሽጢ ሸሞንተ ዓመታት ኣብ ቻይና ምብጻሕ ዝፈጸመ ናይ ፈለማ መራሒ ብሪጣንያ እዩ። ፕሬዚደንት ዶናልድ ትራምፕ ሩስያ ብልዕሊ ከተማታት ዩክሬን እተካይዶ መጥቃዕታት ንሓደ ሰሙን ደው ከተብሎ ከም ተሰማምዐት ኣፍሊጡ። እቲ ስምምዕ ብሰንኪ ተኸሲቱ ዘሎ ክቱር ቀዝሒ ኣብ ኬቭን ካልኦት ከተማታት ዩክሬን ዝካየድ መጥቃዕትታት ደው ክብል ንፕሬዚደንት ቭላድሚር ፑቲን ብዘቕረበሉ ወልቃዊ ሕቶ ከም እተበጽሐ ፕሬዚደንት ትራምፕ ኣነጺሩ። ይኹን እምበር፣ ቤት ጽሕፈት ክሬምሊን ትማሊ 30 ጥሪ ኣብ ዝሃቦ መግለጺ፣ ፕሬዚደንት ፑቲን መጥቃዕትታት ደው ንምባል ብፕሬዚደንት ትራምፕ ንዘቕረበሉ ሕቶ ከም እተቐበሉ እኳ እንተረጋገጸ፣ ንዝተበጽሐ ስምምዕ ዝምልከት ግና ዛጊድ ዘውጽኦ መግለጺ የለን። እዚ ከምዚ ኢሉ እንከሎ፣ ፕሬዚደንት ዩክሬን ቮሎዲሚር ዜሌንስኪ፣ ሩስያ መጥቃዕትታታ ምስ እተቋርጽ ሃገሩ ተመሳሳሊ ስጉምቲ ክትወስድ ድልውቲ ከም ዘላ ኣረጋጊጹ። ፕሬዚደንት ዜሌንስኪ ኣብ ትሕቲ ቅርጺ ጸዓት ዝካየድ መጥቃዕትታት ደው ክብል እዩ ብተደጋጋሚ ክጽውዕ ጸኒሑ። መንግስቲ ሩስያ ብወርሒ መጋቢት 2025 ምስ ምምሕዳር ፕሬዚደንት ዶናልድ ትራምፕ ድሕሪ ዘካየዶ ዝርርብ፣ ኣብ ትሕቲ ቅርጺ ጸዓት ዝካየድ መጥቃዕትታት ደው ንምባል ኣብ ስምምዕ ከም ዝበጽሐ፣ እንተኾነ ግና፣ ሰራዊት ዩክሬን ኣብ ልዕሊ ትካል መጻረዪ ነዳዲ ሃገሩ መጥቃዕቲ ብምፍጻም፣ ነቲ ስምምዕ ኣብ ውሽጢ ሒደት መዓልታት ከም ዝጠሓሶ እዩ ዝኸስስ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ትምህርቲ ትግባረ መደባት 2025 ብምግምጋም ኣብ ውጥን ስራሕ 2026 ዘትዩ። መውል ጨንፈር ባረንቱ ኣፍራይነት ዜጋታት ንምዕባይ ደገፍ ይገብር ከም ዘሎ ገሊጾም። ኣብ ዞባ ማእከል ኣብ ውጥን ስራሕ መደባት ባህልን ስፖርትን ዓመት 2026 ተዘትዩ። ኣብ ዜናታት ወጻኢ፣ መንግስቲ ቡርኪና ፋሶ ኩለን ፖለቲካውያን ሰልፍታትን ንጥፈታትን ደው ከብላ ወሲኑ። ኣብ መንጎ እስራኤልን ደቡብ ኣፍሪቃን ዝጸንሐ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ተገሊጹ። ሰራዊት ፓኪስታን ብዘካየዶ ስርሒት ልዕሊ 40 ሽበራውያን ዕጡቓት ከም ዝቐተለ ኣፍሊጡ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ መደብ ዜና ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒቡ ዝቐርብ መደባት ኤር ቲቪ ክትከታተሉ ሓድገኩም ብወገነይ ግን ሰላም።